ከውሊ ባናይ፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና። እስርቲ እያ ገበን ኣልቦ፣ ወትሩ ትደሊ ኣፍ ደገ ሓቂ ክትረኽቦ። ደልሃመት ኮይንዋ ንበይና ጽልሚታ፣ ብርሃን ሓቂ ተቐቢሩ ከም እምኒ ብርኩታይ፣ ብርሃን ሓቂ ተቐቢሩ ከም እምኒ ብርኩታ። ከውሊ ባና፣ ከውሊ ባናይ፣ ከውሊ ባና፣ ከውሊ ባናይ፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና። ጸላም ተጎቢኣ ኣልቦ ተስፋ፣ ብሃውሪ ትስጉም ዘርከበ ዕንቅፋ፣ ንብዓታ ይረግፍ ከም ቆጽሊ ሓጋይ፣ ኣፍቃሪ ክነሱ ኮይንዋ ተዛይ። ከውሊ ባና፣ ከውሊ ባና፣ ኣየ፣ ከውሊ ባና፣ ከውሊ ባና። ደሓን ዲኺ? ምሳኻ ዶ ደሓን ኣሎ? እንታይ ማለት እዩ? እንታይ ናጤቡ እዩ? ናጤቡ ኣይትበል ኣቤል። ኣነ እየ ንስለኻ ክብል ኮለል ዝብል ነይረ እምበር፣ እስኻ ደኣ ድላይካ እንዲኻ ትገብር ነይርካ። ብዛዕባ እንታይ ክዛረብ ዘለኹ? ብዛዕባ ምንታይ ይዛረብ ኣለኹ እሞ ኣጸቢቕካ ትፈልጥ ኢኻ። ተዝፈልጥ እሞ ዝንትን ምበልኩኺ። እታ ተፍቅራ ሰብ መን ምዃና ፈሊጠ ኣለኹ። እ? እወ፣ ብሕብእብእ ዝኸውን ነገር የለን። ዋ፣ ንምንታይ እሞ ሕብእብእ ክብል? እንድዒ፣ ሓቅነት ተዝህልወካ ደኣ እሞ እዚኣ እያ ኣፍቃሪተይ ዘይትብል። ወታ ሓፍተይ፣ ብዛዕባ መን ምዃን ኣፍቃሪተይ ንዓኺ እንታይ ይምልከተኪ? ኣቤል፣ ከም ሓንቲ እንስሳ እባ ኣይትርኣየኒ። ኣነ እኮ ሰብ እየ። ናእሚ፣ ዝኾንኩ ኩኒ ንዓይ ኣይምልከተንን እዩ። ደሓር ከኣ ኣብ ህይወተይ ጣልቃ እንዳኣተኺ ንዓይ ትበጽብጽኒ። ኣቤል፣ ነጊረካ እኮ። ኣነ የፍቅረካ እየ። ኣታ ሓፍተይ፣ ብሓይሊ ዝመጽእ ፍቕሪ የለን እብለኪ ኣለኹ ኣነ። እስኻ ዝበልካ በል። ኣነ ግን ክውንነካ ምዃነይ ይነግረካ ኣለኹ። ኣይትሕለሚ። ካብ በዓልቲ ሓዳር ምፍቃር ግን ንዓይ ምፍቃር ኣይምሓሸካን? ናእሚ! በዓልቲ ሓዳር ከተፍቅር ክትብልስ ንዓይ ትንጽለኒ? ኣነ ዝመርጾን ዝኸዶን ንዓኺ ይምልከተክን እዩ ሓፍተይ። ጥዕና ኣለኪ ድዩ? ኣልኣዛር ወዲ ሓትነይ እዩ። እዋይ እዛ ናይ ዝምድናኹም ገመድ ክትነውሕ። ኣልኣዛር ኣይኮነን ሰበይቱ ተመኒኻሉ፣ ብዘይ ብኡ እውን ቀሊል ሰብ ኣይኮነን። በጃኻ ከይጎድኣካ ተጠንቀቕ። ኣቲ ንማንም ሰብ ኣይፈርሕን እየ። ልበይ ዝኣዘዘኒ ካብ ምግባር ከኣ ድሕር ኣይብልን እየ። ኬድኪ ክትነግርዮ ትኽእሊ ኢኺ። ሰበይቱ እኮ ኢኻ ትጥምተሉ ዘለኻ። ጽባሕ ንግሆ ከይጎድኣካ። ሓደ ዳ እዚኣ ሕጂ? ኣቤል፣ ኣይትላገጸለይ። ኣነ ክትጉድኣኒ ከም ዘይደሊ ኣጸቢቕካ ትፈልጥ ኢኻ። እስከ ስቕ በሊ፣ ስቕ በሊ። ኣጸቢቕለ ኢልኪ ድዩ? ምሳኻ እንተ ደኣ ሃልየ ኩሉ ጽቡቕ እዩ ንዓይ። ኣቲ ጓል ኣይትሰምዕን ዲኺ? ኣነ ምሳኺ የለኹን። ክንደይ ግዜ ክነግረኪ እየ? ክተሃላልኸካ እንተ ደኣ ትደሊ ሃሊኻ፣ እስኻ እውን ምስ ዲና ኣይትውድእን ኢኻ። ትፍክሪ ኢኺ እምበር፣ እታ ደኣ ሓፍቲ መን ዲኺ? በል ኣይትሕሰቦ። ምስ ዲና ክትውድእ ማለት ዘበት። ዲና። ህድእ ኢልና ክንዘራረብ ስለ ዝደለኹ እየ ንጸጋይ ንበይንና ግደፈና ኢለ። ክትዛረቦ ዝደለኻ ክትዛረብ ትኽእል ኢኻ። ሰማዕካ ኣለኹ። ዲና ግን ስለምንታይ ኢኺ ንዓይ ብቐጻሊ ብዓይኒ ጽልኢ ትጥምትኒ ዘለኺ? ኣነ ኣይጸላእኩኻን ኣልኣዛር። እንታይ ደኣ? ንስኻ ንዓይ ዋላ ሓንቲ ነገር ኣይኮንካን። ድሓር ከኣ ጽልኢ እኮ ርእሱ ዝኸኣለ ስምዒት እዩ። ኣነ ኸኣ ብኣኻ ሓሲበ ኣይፈልጥን እየ። መዓስ መዓስ እየ ንዓኻ ክብል ጽልእን ፍትወትን ስምዒት ከማዕብል? ኣነ እሞ ከፍቅረኪ ይክእል እንድየ። ከተፍቅረኒ ምኽኣልካ ኣይኮነን እቲ ጸገም። ክትጋገ ከም ትኽእል ዘይምእማንካ እዩ እቲ ጸገምካ። ኣነ ንዓኺ ምፍቃረይ እሞ ከመይ ኢሉ እዩ ጌጋ ክኸውን ዝኽእል? ኣነ እንተዘይተቐበልኩኻኸ? ግን እኮ ቃል ኪዳን ኣሲርና ኢና። ኣብዚ ሰዓት እዚ ኸኣ ቃል ኪዳን ንኽንኣስር ኣይኮናን ላዕልን ታሕትን ንብል ዘለና። ቅድሚ ቃል ኪዳን ምእሳርና ርእየልኪ ዘይፈልጥ ጸባይ እየ ዝርእየልኪ ዘለኹ። ስለምንታይ ከምዚ ትኾኒ ዘለኺ? ኣልኣዛር፣ ንስለ ባባ ክብል ምሳኻ ከም ዝነበርኩ እባ ኣይትረስዕ። ከምኡ ክኸውን ይኽእል እዩ። ኣነ ግን ንኸተፍቅርኒ ተቓሊሰ እየ ዲና። ልዕሊ ፍቕርኻ እኮ ጭካኔኻ ኢኻ ርኢኻኒ። እንታይ ድየ በዲለኪ ማዕረ ክንድዚ? ኣልኣዛር፣ ሓደ ኣባኻ ስምዒት ዘይብለይ ክንሰይ ምሳኻ ክነብር ጌርካኒ ከይኣክል፣ መጻኢየይ ኣጸልሚትካ ከኣ ካባኻ ብዓመጽ ከም ዝጠንስ ጌርካኒ። ልዕሊ እዚ እንታይ ኢኻ ክትገብር ደሊኻ? ስለምንታይ ኢኺ ግን ንኹሉ ብሕማቕ ነገር ትርድእዮ ዘለኺ? ኣየናይ ጽቡቕ ነገር ረኺበ እሞ ናትካ ጽቡቕ ነገር ክዛረብ? እስከ እንታይ ኣነ ኣበሳይ እስኪ ንገርኒ። ምሳይ ቃል ኪዳን ክትኣስር ኣይነበረካን። ንሱ ደኣ እሞ ኮይኑ እንድዩ። ኣብ ከምዚ ዓይነት ሓሸውየ ኮለል ንኸይትብል ከም ዝተሓልሞ ዘለኻ ሕልሚ ምቁራጽ ይሕሸካ። ሓደ ምዕራፍ ንኽንግንጽል እኮ ኢና ንዳሎ ዘለና ዲና። ክሓርቕ ባህ ዝብለካ ተኾይኑ ዓው ዓው ኢለ ክዛረበካ። ኣነ ክትሓርቂ ደልየ ኣይኮንኩን ዲና፣ ግን ስለምንታይ ኢና ነቲ ሓቂ ጎሲና ንሓልፍ ዘለና? ኣልኣዛር፣ ኣባይን ኣባኻን ዝርከብ ሓቂ የለን። በጃኻ ንዓይ ካብ ርእስኻ ኣውጻኒ። ብሓንሳብ ክንህሉ እየ ዝደሊ ዲና። ኩሉ ነገር ኣብቂዑ እዩ ሕጂ። ጉዳይ ኣብ ማህጸንኪ ዘሎ ደቅኺ። ኣይተስሕቐኒ እስከ በጃኻ። ኣይላገጽን እየ ዘለኹ ዲና። እዋ፣ ናይ ብልቢ ኣነ ካባኻ ቆልዓ ወሊደስ ውላድ ክልቴና ከዕቢ ትጽበ ኣለኻ? ውላድና ብሓንሳብ ኮይና ክነዕብዮ እዩ እቲ ግቡእ። መሓረኒ እባ በጃኻ ኣልኣዛር። ኣነ ከጨንቐኪ ደልየ ኣይኮንኩን ዲና፣ ግን እዚ ብዛዕባ ማህጸንኪ ዘሎ ቆልዓ እዩ ዘሻቕለኒ ዘሎ። ሰላም ሃበኒ እኮ ኢለካ ኣልኣዛር። ሕጂ ከጨንቐኪ ኣይደልን እየ ዲና። ኪዲ ዕረፊ። ግን ሓደራኺ፣ ኣብ ልዕሊ እዚ ህጻን ዝኾነ ጉድኣት ከይተውርዲ። ሰሚዐካ። ግን ተኸዊሉ ባና። ብትወስዶም ስጉምትታት ኣዝየ ሕጉስ እየ። የቐንየለይ። ዝደለኻዮ ገንዘብ ክኸፍለካ እኽእል እየ። ብዛዕባ ገንዘብ ኣይትሰከፍ። ኣልኣዛር ክሕድ ኣለኹ ማለት እዩ። ኣታ ኔው እንዶ በሎ፣ ግዜ ከማን ኣይትሃቦ። ጥራይ ኣነ ዝብለካ ስምዓኒ። ጸገም የለን ኣጆኻ። ኣብታ መጀመርታ መዓልቲ ናይ ኣቤል ስእሊ ሒዝካ ምስ መጻኻ፣ ስራሕኻ ማዕረ ክንደይ ጽፉፍ ምዃኑ ክርዳእ ክኢለ እየ። ሕጂ እውን ሓደ ተልእኾ እየ ክህበካ ደልየ ዘለኹ። ጸገም የለን፣ ዝኽእሎ ጥራይ እዩ። ቀረብቲ ኣቤል ክትነግረኒ ደልየ። ኣቤል? እወ፣ ምስ ኣቤል ዘለዉ ዝቐርቡ ሰባት፣ ማለተይሲ ኣብ ዙርያኡ ዘለዉ ኩሎም ተኸታቲልካ ክትነግረኒ ደልየ። ኣቤል ምስ ብዙሓት ሰብ ኣይራኸብን እዩ። ሓደ ምሽቲ ወዲ ገዛ ግን ኣለዎ። እንታይ ምሽቲ? ፈራሕ ድዩ ኮይኑ? ፈራሕ ጥራይ። ክትቀርቦም ስለ ዘለካ ጥራይ ክሸይን ዝደሊ። ጽቡቕ እዩ። ንስራሕና ክሕግዘና ይኽእል እዩ። ምኽንያቱ ፍርሑ ተጠቂምና ንኽስልየልና ክሕግዘና ይኽእል እዩ። ብናይ ኣልኣዛር ተልእኾ ከይደ እየ ነይረ። ግን ዋላ ሓንቲ ሓደ ድንዙዝ እዩ። ደሓን ደሓን። ንሱ ናባይ ግደፎ። ግን ክነግረካ እንደ የማነ፣ እዚ ኣቤል ገለ ዝበሃል ከመይ ጠባዩ? ሓደ ደረቕ እዩ። ምስ ኣልኣዛር ክንደይ እኮ ደም ኣሕሊፉ። ዋላ ሓንቲ ይሰምዕ። እሞ ኣልኣዛር ደኣ ስለምንታይ ማዕረ ክንድዚ ክጽመሞ ክኢሉ? እንደ ዝኾነ ጉዳይ ግን ኣሎ። ከመይ? ደሓን ቀስ ኢልካ ክትፈልጦ ኢኻ ቴድሮስ። ነዊሕ እቲ ዛንታ። ቀስ ዘብል ጉዳይ ድዩ ሒዝና ዘሎ? ከመይ ጌርና ኢና እሞ ቀስ ክንብል? ዶስ ንዑን ንኣልኣዛርን ዘራኽብ ጉዳይ ኣለዎም? ኣቤል ብዛዕባ ውላድ ናይ ኣልኣዛር ይፈልጥ እዩ። ስለዚ? ፍርሒ ናይ ኣልኣዛር እሱ ክኸውን ዝኽእል። ዲና ኣልኣዛር ውላድ ከም ዘሎ ትፈልጥ ኣይመስለንን። ምኽንያቱ ኣብ ዝተራኸብናሉ ንኽሰምዕ ህርፋን ከም ዘለዋ ርእየ። ስለዚ እዚ ሂብካኒ ዘለኻ ሓሳብ ጽቡቕ እዩ ንዓይ። ደሓን፣ ብሕጂ እውን ካልእ ተሃሊካ ንገረኒ እሞ ከምጻልካ እኽእል እየ። ደሓን፣ ዝኾነ ተደልየ ባዕለይ ክድውለልካ እየ። ጥራይ ንስኻ የዒንትኻ ካብ ዲናን ኣቤልን ከይትኣልየ። ጠዋሊ። በቃ፣ እንዳሰተኻ። ከውልባና፣ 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 መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና። ዲነይ። ኣቤለይ። ከመይ ውዒልኪ? ጽቡቕ፣ እግዚኣብሔር ይመስገን። ደሓን ዲኻ? ደሓን እየ፣ ኣነ ደኣ ብኣኺ ጥራይ ይሻቐል። መሻቐሊት ዶ ኮይነ ኣቤለይ? ኣይትሓዘለይ በጃኻ። ኖ፣ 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 ኖ። ይቕሬታ ክትብልኒ ኢለ ኣይኮንኩን። እንታይ ዶ በዲልክኒ ኢኺ? ዋላ ንሓንቲ መዓልቲ ይኹን ናይ ሓጎስ ዕላል ከየዕለልኩኻ ሰላም ካብ ነብሰይ ሃዲሙ። ኣሜን እንተ ደኣ ኢልካ ኢኻ ንኹሉ ትስዕሮ ዲነይ። ምዃን ኣብዩኒ እታ ኣቤለይ። ኮይንዋ ተዛ። ንስኻ ኸኣ ካባይ ርሒቕካ። ኣብ ጎነይ ምዃን ኣፍሪሑካ መስለኒ። ኖ፣ ኣይፈራሕኩን። እንተ ዘይትፈርሕ ኣብ ጥቓይ ክርእየካ ምኸኣልኩ። ሎሚ ሓደ ብስራት ሒዘልኪ መፂአ ኣለኹ። ብኣካል ክንራኸብ ኢና። ናይ ብልብኻ ዲኻ ኣቤለይ? እወ ዲነይ፣ በቃ ኣነ እውን ዓቕሊ ክገብር ኣይከኣልኩን። በቃ ክረኽበኪ ደልየ። እንታይ ከም ዝብለካ ከማን ጠፊእኒ። ግን ናይ ብሓቅኻ ዲኻ ብኣካል ክንራኸብ? እወ ዲነይ፣ ክንራኸብ ኢና። ሕራይ፣ እሞ ሕጂ ዶ ክብገስ? ከምኡ ሓይሽ? ተበገሲ ሕራይ። ኣበይ ከም ንራኸብ በል ንገረኒ። ልባ ቀልጢፋ ትዕድል ስሕታን መዓልቲ። ሕራይ፣ ቻው። ጎኒ ከይኮና ምስ ገበታ ፍቕሩ ምስጢሩ ከይክሻሕ ልሳኑ ተኣሲሩ። መርሓባ ወኪል ጉዕዞ፣ ንባህጊ ናብ ጋህዲ፣ ንሓሳብ ናብ ግብሪ፣ ናይ ጉዕዞኹም ሕቶ መላሲ። መርሓባ ወኪል ጉዕዞ፣ ኪንዮቲ ናብ መላእ ዓለም እትገብርዎ ጉዕዞ ብጽፉፍ ምስላጥ፣ ኣብ ኢትዮጵያ ግዜ ዘሕለፈ ቪዛ የተዓራሪ፣ ናይ መጓዓዓዚ ሰነድ፣ ትራቨል ዶክመንት ኮነ ጉዳያት ኢሚግሬሽን የስልጥ። ኣብ ኩሉ ሕጋዊ ኣብያተ ጽሕፈት ክንደኹም ኮይኑ የፈጽም። ንኹሉ ዘቕልል መርሓባ ወኪል ጉዕዞ ንብል። ኣድራሻና ኣዲስ ኣበባ፣ ቴሌፎን 00 251 903 87 86 86 ወይ ብመርበብ ሓበሬታና www.marhabtt.com ተወከሱና ኢኹም። መርሓባ ወኪል ጉዕዞ። ጓል ሓትነይ፣ እንታይ ዲኺ ኮንኪ? ደሓን ኣይኮናን ዲና? ዝበልካዮ ኩሉ ሓቂ እዩ ነይሩ። ብዛዕባ ምንታይ? ብዛዕባ ንዲና ኣፍቃሪኣ። ኣረጋጊጽኪ መጺኺ? እወ፣ ኣረጋጊጸ። ዲናን ኣቤልን ፍቑራት እዮም። እዚ ኣረጋጊጽኪ ምምጻእኺ እውን ሓደ ዓቢ ዓወት እዩ። ግን እንታይ ኮንኪ ትርበሺ ኣለኺ? ናሚ፣ ኣቲ ናሚ ንዓኺ እንዴ? ኣቤል ዘፍቅሮ ወዲ ተባዕታይ። እንታይ ክትብሊ ዘለኺ? ከመይ ከመይ እዩ እዚ ጉዳይ? ከመይ ኢሉ ይጋጣጠም ከም ዘሎ እዚ ጉዳይ ንዓይ እውን ዋላ ሓንቲ ይርድኣኒ የለን። እሞ ሕጂ ዳ እንታይ ኢና ክንገብር ዘለና? ቴዲ፣ ኣቤል ምስ ዲና ክህሉ ምርጫይ ኣይኮነን። እሞ ኣብ ሓደ መስመር ኣለና ማለት እዩ። ኣቤል ክጉዳእ ኣይደልዮን እየ። ቴዲ፣ ብኻልእ ነገር ግን ኩሉ ክተሓባበረካ ክእል እየ። ኣብ ልዕሊ ኣቤል ግን ወላ ሓንቲ ይኹን ጉድኣት ከይተውርድ። በጃኻ። ኣቲ ተኾንኪ ጓል ሓትነይ። ኣብዚ ግዜ እዚ ዶ ንሰብ ብማህረምቲ ተረድኦ ኢኻ? ብናይ ርእሲ ጸወታ ጥራይ ኢኻ ክትጻወተሉ ዘለካ። ኣጆኺ፣ በዚ ቅሰኒ። ኣቤል ንበዓልቲ ሓዳር ክጥምት ክብል ካባይ ዓይኑን ልቡን ክሽፍት ሓሲበ ኣይፈልጥን። ግን ከመይ እዩ እዚ ወዲ? ማለተይ ንስኺ ተፍቅርዮ። ብዛዕባ ዲና ኢና ክንዘራረብ ዘለና። እንታይ ምስጢሩ? እንተ ቴዲ ሓወይ፣ ፍቕሪ ዶ ምኽንያት ኣለዎ እዩ? እሱ ደኣ እወ፣ ግን ክንዘራረብ ስለ ዘለና ኢለ እየ እምበር። ደሓር ከኣሲ ሓዳራ ገዲፋ ንዑ ከተፍቅር ካብ ከኣለት ቁሩብ ሓይሊ ከሊና እዩ። ደሓን፣ እቲ ዝሓይሽ ንገረኒ። ኣነ ንኣቤል ንምውናን ዝኾነ ምግባር ኣይክጽገምን እየ። ደሓን ጓል ሓትነይ፣ ኣብ ዝሓጸረ ግዜ ናትኪ ክኸውን እዩ። ኣነ እኮ እሱ ድዩ ኣይኮነን ከረጋግጽ ኢለ እየ ማዕረ ክንድዚ ግዜ ወሲደ ከማን። እዚ ክብለካ ግን ቴዲ፣ ኣብ ልዕሊ ኣቤል ዝኾነ ዓይነት ጉድኣት ከይተውርድ። ሓደራኻ። በዚ ሰኽፍ ኣይበልኪ ጆኺ፣ ጸገም ዘሎ ኣይኮነን። ምኽንያቱ ክጉድኣኒ ኣይደልን እየ። ቀውልባና፣ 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 መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና። ጸላም ተጎቢኣ ኣልቦ ተስፋ ብሃውሪ ትስጉም ዘርከበ ዕንቅፋ ንብዓታ ይረግፍ ከም ቆጽሊ ሓጋይ ኣፍቃሪ ክነሱ ኮይንዋ ተጻይ። ከውልባና፣ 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 መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና። ኣሁ ሬድ ኦኔን ኤንድ ሮዝመሪ ሄር ኮንዲሽነር ካብ ዘይት ብላክ ሲድ፣ ዘይቲ ቀይሕ ሽጉርትን ማይን፣ ካብ ዘይቲ ሮዝመርን ቅንፍርን ተዋጺኡን ተጸቒጡን ዝዳሎ ኮይኑ፣ ብዝተፈላለየ ምኽንያት ዝተበላሸወ፣ ብሕብሪ፣ ብሪላክሰርን ካልእን ዝደኸመ፣ ዝረግፍ፣ ዝሰባበር ወይ እውን ብተፈጥሮኡ ኣዝዩ ዓርጫጭ ጸጉሪ ርእሲ ምስ ዝህልወና፣ ኣቐዲምና ብኣሁ ሻምፖ ተሓጺብና ክሳብ 5 ደቂቕ ንጸጉርና ቀቢእና ማሳጅ ምስ እንገብሮ፣ ከም መግቢ ርእሲ ኮይኑ ትሕዝትኡ ዘጥፍአ ጸጉርና ክምለስን ህይወት ክለብስን ይገብሮ። ካብ ዝኾነ ይኹን ጎዳእቲ ኬሚካላት ንጽህንኡ ዝሓለወ ኦርጋኒክ ፕሮዳክት ብምዃኑ እውን ኣብ ጸጉርና ዝፈጥሮ ጸገም የለን። ፍርያት ኣሁ ኣብ ስኮትላንድ ዓባይ ብሪጣንያ ዝፈሪ ኮይኑ፣ ክትገዝኡ ኾነ ከተከፋፍሉ ምስ ትደልዩ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩሉ ናይ ሓበሻ ድኳናት ተዘርጊሑ ብምህላዉ ገዚእኩም ክትጥቀምሉ ትኽእሉ። ስምዒ እንዶ ክሓተኪ ሳምሪ። ስለምንታይ ኢኺ ግን ኣብ መጻወድያኺ ክተእትውኒ ትቃለሲ ዘለኺ? ኣቐዲምና ብፍታውና እተሰማማዕናሉ ጉዳይ ዘይኮነ፣ ሕጂ ከም ሓድሽ ኣርእስቲ ክንዛረበሉ ጽቡቕ ኣይኮነን። ሕራይ ቁሩብ ከ ብዛዕባ ሓዳር ትሓስቢ ዶ? ፋሕፋሕ ንብል ምህላውና ዝኾነ ስምዒት ኣይተሰምዓካ? ብዛዕባይ ከ ቁሩብ ትሓስብ ዶ ትኸውን? እንታይ ክገብር ደኣ ኣብዚ ምሳኺ ኣለኹ? እቲ ኣነ ክነብሮ ዝምነዮ ዝነበርኩ ሓዳር ካልእ ሰብ እንዳነበሮስ እንተናይ ሓሳብ ክሓስብ ኢልካ ትሓስብ? ኣነ ንስኽን ብሓንሳእ ንኾኖ ዘለና ግዜ ክበዝሕ የብሉን ሳምሪ። ስለምንታይ? ንሓዳረይ በቲ እንዳነደቕክዎ በዚ ከፍርሶ ኣይደልን እየ ሳምሪ። ግን እኮ እዚ ዘለናዮ ሓዳርካ ምፍራስ ተኾይኑ ኣፍሪስካዮ ኢኻ። ሓንሳብ ዝተጋገየ ሰብ ደጋጊሙ ኣብ ጌጋ ክነብር ኣለዎ ድዩ ኣተሓሳስባኺ? ትፈልጥ ኢኻ፣ ስምምዕና እንተ ደኣ ኣፍሪስካዮ ወላ ሓንቲ ሓገዝ ካባይ ክትጽበ ከም ዘይትኽእል። ኣየይ። ሕራይ። መከላኸሊ ኸ ትወስዲ ኣለኺ ዶ? ኣለኒ። ኣጆኻ ሱስ ኣለኒ። ሳምሪ፣ ኣነ ግን ጠራጠር ኣለኹ። ዝኾነ ዓይነት ጸወታ ከይትሓስቢ። እንታይ ዓይነት ጸወታ? እንታይ ማለትካ እዩ? ኣይትሕረቒ። ክትሓርቂ ኢለ ኣይኮንኩን። ንኽትጥንቀቒ እየ ዝሕብረኪ ዘለኹ። ኣልኣዛር፣ ነፍሲ ወከፍ ትዛረቦም ዘረባታት ቅድሚ ምዝራብካ ኣቐዲምካ ሕሰበሎም። ሳምሪ፣ እንታይ ኮይነ ኢልኪ ሓሪቕኪ ሕጂ? እንድዒ፣ ክትጥርጥረኒ ምኽኣልካ እምበር ገሪሙኒ። ሳምሪ፣ ረኣይኒ፣ እቲ ሓቂ ንኽሓዶ። ኣነ ንዓኺ ኩሉ ድሌታትኪ ይርእዮ ኣለኹ። ንስኺ ንዓይ ኣብ ትሕቲ ቁጽጽርኪ ንኸተውዕሊ እንተዘይኮይኑ፣ ካልእ ዋላ ሓንቲ ስራሕ ዘለኪ ኮይኑ ይስምዓኒ ዘሎ። ባዕልኻ ኢኻ እኮ መጺኻኒ። ንኽሕግዘካ ስኻ ኢኻ ሓቲትካኒ መስለኒ። እወ፣ እሞ ሕሉፍ ኣጀንዳና ክዕጾ ይድለ። ኣነ ኸኣ ናተይን ናትካን ኣጀንዳ ክዕጾ ይደልየኒ። ረኣይኒ እሞ፣ ንዲና ግን ኣብዚ ጉዳይ ክትጥቀምላ እንተፈቲንኪ ግን። ተፈራርሓኒ ኣለኻ? ግደፍ እባ ብልብኺ ስምዒ ሳምሪ። ባህሪኻ ኩሉ ነገርካ እኮ ኢኻ ትቕይረኒ ዘለኻ። ንምንታይ እቕየር ኣለኹ መሲሉኪ? ድሌታትኪ ኩሉ ነገራትኪ እንዳተረዳእኹዎም ስለ ዝኸይድ ዘለኹ ጥራሕ። ስለዚስ ኣባይ ዘለካ ኣረኣእያስ ኣሉታዊ መንገዲ ሒዙ ኣሎ ማለት እዩ። ኦሆይ። ብዝኾነ ርእየልካ ኣለኹ። ናብቲ ቁም ነገርና ዶ እቶ? ሰሊ ዝበልኩኻ ቀሪብካለይ ዲኻ? ክትህበኒ እሞ ክኸይድ። ዲነይ። ኣንታ እንታይ ክትገብር መጺኻ ሕጂ ካብዚ? ምሳኺ ኮፍ ክብል ፍቓደኛ ድያ? ሕጅስ ከኣ ሕሉፍ ሓሊፍካ ክትከታተለን ጀሚርካ? ኣይ፣ ቅድም ዶ ኮፍ ክብል? መጺኻ? ዲኒ፣ ተረጋጊ እሞ። ኣነ ዮናታን ኣይኮንኩን። ኣቤል። እንታይ? ዋ። እንታይ ድብል ዘሎ? ዲኒ፣ ተረጋጊ እሞ ሓንሳብ። እንታይ ኢኻ ትዛረብ ዘለኻ? ኣነ ኣቤል እየ፣ ዮናታን ኣይኮንኩን። ኣይኮን፣ እዚ ኖ፣ እዚ ፈጺሙ ኣይኮን። ንዓይ ኣቤል ከታልለኒ ይክእልኒ። ንስኻ ኣቤል ኣይኮንካን። እቲ ሓቂ እዚ እዩ ዲና። እቲ ኩሉ ግዜ ንኸይረኽበኪ ዝኽወል ዝነበረ ኣቤል እዩ፣ በቃ ኣነ እየ። ኣቤል ኣይኮንካን። ኣቤል፣ ከመይ ጌርካ ንዓይ ከተታልለኒ ትፍትን? ንልበይ እኮ ብሓንቲ ናትካ እምነት ኢኻ ኩሉ ነጻ ክትገብር ገይረያ ክበቅዕስ፣ ንስኻ ኸኣ ከም ሰብ ኮንካ ካልእ ሰብ ኮንካ ክትቀርበኒ ንዓይ? ዲነይ፣ ብኻልእ ኣይትሕሰብዮ በጃ። የዒንትኺ ንምርኣይ ዘለኒ ህርፋን እንተትፈልጢ። ስለምንታይ እሞ ካብ ነብስኻ ወጺኻ ንዓይ ትረኽበኒ? እዚ ኩሉ ግዜ ንራኸብ ክብለካ ከለኹ ትኣብየኒ ኔርካስ፣ ከመይ ኢልካ ዮናታን ኢልካ ንዓይ ክትረኽበኒ ተቢዕካ? ዲነይ፣ በጃኺ ኣብ ቅድመይ እሞ ኣይትንብዒ። ስለ ኩሉ ነገር ኣይትሓዝለይ በቃ። ይቕረ ግበርለይ። ዋ፣ ናይ ብልብኻ ዲኻ ኣቤል ንዓይ ከም ሓንቲ ተራ ሰብ ኣብ ህይወትካ ኣቲኻ እዚ ኩሉ ስቓይ ኣቃሊልካስ ይቕሬታ ዝብል ቃል ጥራሕ ትድርብየለይ ኣለኻ? ዲነይ፣ ኩሉ ነገር ርዳእኒ። እቲ ዝተረፈ ኩሉ ነገር ቀስ ኢለ ከረድኣኪ። ንሕጂ ግን ይቕረ ግበርለይ በጃኺ። ጽቡቕ ኣይገበርካን ኣቤል። ኣቲ ዲነይ። ናይ ብልበይ እኮ ውሽጠይ ብጣዕሚ ኢኻ ጎዲእኻዮ ዘለኻ። ኣብ ውሽጠይ እንታይ ዓይነት ሓዊ ተኣጒዱ ኣሎ ተትፈልጥ። ሕርቃን፣ ጓሂ፣ ክሕደት፣ ጥልመት ኩሎም ይበራረዩለይ ኣለዉ። ዋ፣ እንታይ እየ ገይረኩም ኩልኹም ትብድሉኒ? እሞ ኸኣ ካብ ሓደ ሰበይ እዩ ዝብሎ ዝነበርኩ ንስኻ ብዘይፈልጦ ምኽንያት ተታልለኒ ኔርካ። እንታይ እየ ግን ገይረኩም? ኩልኹም ናተይ ስቓይ ክትርእዩ ባህ ዝብለኩም። ኣነ እውን እኮ ሰብ እየ። ኣቤል፣ ፍቕሪ ድሌኒ፣ ኩሉ ነገር እኮ ድሌኒ ንዓይ እውን። ካብ ባባ ጀሚሩ ኣልኣዛር ንስኻ ኩልኹም ናተይ ጓሂ ክትርእዩ ኢኹም ትደልዩ። እንታይ ድየ በዲለኩም? መልሰለይ፣ እንታይ በዲለኩም ኣነ? ኣቲ ዲነይ፣ ንምንታይ ምስ ነብስኺ ትበኣሲ ኣለኺ? በዲለኪ እየ እኮ እብለኪ ኣለኹ፣ ይቕረ ግበርለይ በቃ። በጃኺ ኣብ ቅድመይ ክትነብዒ ኣይደልን። ኣቤል፣ እንታይ ዓይነት ሓጎስ ሒዘ መጽየ ነይረ ተትፈልጥ፣ ግን ዕድመ ንዓኻ ኩሉ ነገር ቅሂሙ። ዲነይ፣ በጃኺ ንዓይ ትቐጽዕኒ ኣለኺ። በጃኺ ኣብ ቅድመይ ኣይትንብዒ። ኣተፈንወኒ። ንስኻ ደኣ ተኾንካ ኢኻ ክትቅጻዕ። ኣነ እምበር ንዓይ ዝመስሉ ሰባት ኣብ ምልላይ ዝጋገ ዘለኹ። ትቕጻዕ ኣለኹ ከኣ ትብለኒ? ዲነይ፣ ተረድእኒ እባ፣ የፍቅረኪ እየ። እዚ ትብሎ ዘለኻ ቃል ማዕረ ክንድዚ ፎኪስ ቃል ምዃኑ ይመስለኒ ነይሩ። ዲነይ፣ ተረድእኒ እባ፣ ሰብ እየ እኮ ክጋገ ይክእልን። ዋጋ ልበይ ግን ክኸውን ኣይክእልን። ኣቤል፣ ኣፍቂረካ እኮ እየ። ካልእ ይትረፍ ፍቕርኻ ክትበቀለይ ኣይግብኣካን እዩ ነይሩ። እዚ ኩሉ ወጽዓይ እንዳፈለጥካ። ዲነይ፣ ኣቐዲመ እኮ ነጊረኪ። ስለምንታይ ከምኡ ገይረ ካልእ መዓልቲ ክነግረኪ። ንሕጂ ግን በጃኺ ኣብ ቅድመይ ኣይትንብዒ። ነጊርካኒ ነገርካኒ፣ ሕጂ ዝመጽእ ለውጢ የለን። ዲነይ፣ ግን ንዓይ ካብ መዓስ ክንድዚ ትጭክንለይ? የቐንየለይ ኣቤል፣ ብጣዕሚ እየ ዘመስግነካ። ዲነይ፣ ናበይ ክትከዲ? ናብ ብሕተይ ዝቕመጠሉ። ዲነይ፣ ተረድእኒ እባ። ደሓን ኩሉ እሞ ትረፍ። ኣነ ግን ምሳኺ ክህሉ እየ ዝደሊ። ንዘለኣለም ምሳኺ ክነብር እየ ዝደሊ። እምነት ብኸምዚ ትገብሮ ዘለኻ ኣይመጽእን እዩ ኣቤል። ኣቲ ዲነይ፣ እንታይ እሞ ክገብር ደኣ? መጀመርያ ውሽጥኻ ኣጽሪ። እሙን ንምዃን ድማ ድሉው ኩን። ሕራይ? ክነሱ ኮይኑዋ ተዛይ፣ ከውሊ ባና፣ ከውሊ ባና፣ ኣይ፣ ከውሊ ባና፣ ከውሊ ባና፣ ኣይ፣ ከውሊ ባና፣ ከውሊ ባና፣ ኣይ፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና፣ መንጎ ክልተ እምባ ተኸዊሉ ባና። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ከውልባና፣ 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 ጎኽልተ እምባ ተኸዊሉ ባና፣ ጎኽልተ እምባ ተኸዊሉ ባና፣ ጎኽልተ እምባ ተኸዊሉ ባና፣ ጎኽልተ እምባ ተኸዊሉ ባና። ጸላም ተጎቢኣ ኣልቦ ተስፋ ብሃውሪ ትስጉም ዘርከበ ዕንቅፋ ንብዓታ ይረግፍ ከም ቆጽሊ ሓጋይ ኣፍቃሪ ክነሱ ኮይኑዋ ተጻይ። ከውልባና፣ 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 ጎኽልተ እምባ ተኸዊሉ ባና፣ ጎኽልተ እምባ ተኸዊሉ ባና፣ ጎኽልተ እምባ ተኸዊሉ ባና፣ ጎኽልተ እምባ ተኸዊሉ ባና። ኣማኒት ያኸይ ልባ ቀልጢፋ ትዕድይ ስሕታን መዓልቲ ገበን ዝወለደ ጎኒ ከይኮና ምስ ገበታ ፍቕሩ ምስጢሩ ከይክሻሕ ልሳኑ ተኣሲሩ። ከውልባና፣ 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 ጎኽልተ እምባ ተኸዊሉ ባና። ሰላም። ሶሪ ግን ኣይፈለጥኩኻን። ኣይትታወኽ እባ፣ ክትፈልጠኒ እንዲኻ። ሕራይ። ኣቢሱ እንዲኻ። እወ፣ ጽቡቕ ኣለኻ። ኣቢሰሎም ዘርኣይ። ኣቤል ዝበሃል ከኣ ወዲ ገዛኻ ኣለካ ምሳኻ ዝቕመጥ። እወ፣ ኣይተጋገኻን። ስለዚ ብዛዕባኡ ክዘራረበካ ደልየ። ኣይተረዳእንን ኣበሃህላኻ። ንኣቤል ንምቁጽጻር ምሳና ኮንካ ስራሕ ጅምር ኢኻ። ናይ እዝኒ ጸገም ከም ዘይብልካ እውን ጽቡቕ ገይረ ጻርየ መጸካ። ንስኻ ኸ ሓደ ካብቶም ክሳድካ ክንቆርጸካ ኢና ኢሎም ዝኸዱ ኣይኮንኩን። ኣነ ብተግባር እየ ክሳድካ ቆርጸካ። ንኣቤል ዲና ትበሃል ኣፍቃሪት ኣላቶ ዶ? ኣታ ስራሕ ካብ ሕጂ ክጀማምሮ እንዶ ተደፋፋል። ወላቶ። ንዓኻ ከላትካ ዶ? ኣታ 10 ግዜ ኣይትበለኒ። ኣመል እኮ እያ ኮይኑ እታ መን እሞ ሽምካ ዝሓው? ክንደይ ዝኸውን ገንዘብ ኢኻ ትደሊ? ናይ ምንታይ ዝኸውን ገንዘብ? በቲ ሓደ ንእዝንኻ መሐከሚ ይኾነካ፣ በቲ ሓደ ኸኣ ነዚ ዝህበካ ዘለኹ ስራሕ መዕመሚ ይኾነካ። ስማዕ እንዶ ክሓተካ፣ ሰብ ዲኹም ስኢንኩም ኮይንኩም ናባይ ስቕ ኢልኩም ትጎዩ ዘለኹም? ሓቂ ሓይሽ ጎበዝ መንእሰይ ኢኻ። የቐንየለይ። ስለዚ ተተሰማሚዕና ስራሕና ክንጅምር ንኽእል ኢና። ከይትትኮስ፣ ብርእስኻ ጥራይ ትሓስብ ኣለካ። ተዘይኮይኑ ኣነ ከምዞም ፈኪሮም ዝኸዱ ከይመስለካ። ክሳድካ ባዕለይ ክቆርጸካ እየ። እንታይ ካብ ጎረምረም ትብል ዘለኻ? ዋላ ሓንቲ። በቃ ዝበልካ ኩሉ ግበር፣ ሓራይ። ጸጋይ። መርሓባ ኣልኣዛር። ብዛዕባ ዲና ሓደ ሓደ ደስ ዘይብሉ ጉዳያት ስለ ዘለዉ ከዛርበካ እየ ጸዊዐካ። ሕጂ ኸ እንታይ ዝሰማዕካዮ ኣሎ ድዩ? ትፈልጥ ኢኻ ብዙሓት ጸላእቲ ከም ዘለዉኒ። ጽቡቕ ገይረ ኸኣ እምበር። ንዲና ዘየለ ምስሊ ናተይ ከይህብዋ ሰጊኤ ኣለኹ። ኣየ ኣቶ ጸጋይ፣ ክሓተካ እንዶ። ብዛዕባ ኣልኣዛርሲ ትፈልጦ ነገር ኣለካ ዶ? እንታይ እንዳበለ የዕሽካ? ዶስ ገንዘብ ጥራይ ኢኻ ተቐቢልካ? እንታይ ኸ ክትብል ደሊኻ? ኣልኣዛር ሓወይ፣ ኣቦ ቆልዓ ምዃኑስ ኣይትፈልጥን ኢኻ ማለት ድዩ? እንታይ? ኣልኣዛር ኣቦ ቆልዓ እዩ እብለካ ኣለኹ። ንዓይ እኮ ደላይ ሓዳር ምዃኑ እዩ ነጊርኒ። ከመይ ገይሩ ሓዳር ከለዎ ምስ ጓለይ ክምርዖ ክእል? ተኸፊልካ? ዋ፣ ስለ ዝተኸፈልካ ደይኮንካን ንዲና ጓልካ ኣሕሊፍካ ሂብካያ? ዲና ደኣ እሞ ምርጫ ድዩ? እዚ ትብሎ ዘለኻ ንዲና ክትረክብ ኢልካ ትኣልሞ ዘለኻ ሽርሒ ከይከውን። ኣይኣመንካንን? ኬድካ ንኣልኣዛር ክትሓቶ ትኽእል ኢኻ። ባዕሉ ኩሉ ክነግረካ እዩ። ከመይ ኢሉ ክኸውን ይኽእል? እንታይ ኣሎ ድዩ ዘሰክፈካ? ዘሰክፈኒ ነገር ሃልዩ ኣይኮነን። እሞ እንታይ ደኣ? ዲና ተሌፎን ትደዋውለሎም ሰባት ኣለዉ ድዩ? እንታይ ማለትካ? ብኳኣ መዝሚዞም ዝጻወቱላ ሰባት ከይህልዉ። ኣልኣዛር፣ ዲና ጓለይ ከምኡ ዓይነት ጠባይ የብላን። እቲ ትገብሮ ትኽእል እኮ ርኢናዮ ኢና። ካብ ገዛ ሓዳራ ገዲፋ ትኸይድ ውላድ ከም ዘላትካ እባ ኣይትዘንግዕ። ኣልኣዛር፣ እስኻ ዘለን ዘየለን ከተምጽእ፣ እቲ ሓውኻ ካባኻ ከፍእ። እንታይ ገይራትኩም እዛ ቆልዓ? በጃኹም ባ ሰላም ሃብዋ። ጸጋይ፣ ቴድሮስ ብዛዕባ ጉዳይ ኣይምልከቶን። ኣነ ዝሓተትኩኻ ጥራሕ መልሰለይ። በል ክትፈልጥ፣ ኣነ ኸኣ ስጋብ ሕጂ ክትደዋወል ኣይረኣኽዋን። ጸጋይ፣ ናትካ ድላይ እንታይ ምዃኑ እኳ ንዓይ እውን ምንጻር ኣብዩኒ ዘሎ። እሞ ትጋገ ኣለኻ። ኣነ እኮ መሪቐ እየ ሂበካ። ኣብ ልዕለይ ጥርጣረ ዝበሃል ኣይሃልወካ። ንዓይ ስማዕ እንዶ ክነግረካ። ንስኻ እውን ጸግዒ ጓልካ ከይኮንካ ኣይተርፍን ኢኻ። ኣልኣዛር። ኣቤት። ኣነስ እምበር ንግሆ ንግሆ ንዒ ሓዳርኪ ግበሪ እንዳበልኩ እየ ዝጉስጉሳ ዘለኹ። ጸጋይ፣ ንዲና ካልእ ሰብ ወሲድዋ እንተርእየ ግን። እንታይ ኾንካ ኣታ ኣልኣዛር? ነብሰ ጾር ዘይኮነትን። ስምዓኒ፣ ጓልካ ነዚ ቆልዓ ክትወልዶ ከም ዘይትደሊ እኮ ብእዝንኻ ሰሚዕካ ኢኻ። እንታይ እሞ ክትገብር? እቲ ዝኸውን እኮ ጌርኩሞ ኢኹም። ጓልካ ከተለልያ ኣይከኣልካን ጸጋይ። ኣልኣዛር፣ ርግእ በል። ዓቕልኻ ኣይተጽብብ። እንታይ እሞ ፈሊጥናልኩም? ኩሉ ሰብ ብኹሉ ምሉ እኮ ንዓይ ሰላም ከሊኡኒ። ደሓን፣ ንዓኻ እዩ ከምኡ ኮይኑ ዝስምዓካ ዘሎ። ግርጭት ዘሎ እዩ። ኣብ ቦትኡ ከኣ ክምለስ እዩ ኩሉ ነገር። ዓቕሊ እዩ ዝሓትት። ርግእ ጥራይ በል ኣልኣዛር። ማዕረ ክንደይ ከቢድ ነገራት የሕልፍ ከም ዘለኹ ኣነ ጥራሕ እየ ዝፈልጦ። ይርድኣኒ እዩ። ኣነ ኸኣ ወላዲ ኾንካ እቲ ናተይ ህይወት ተትፍትኖ ምፈለጥካዮ ኔርካ። ሕጂ እንታይ ክገብር? ኣታ ኣቤል፣ ርግእ እንዶ በል በጃኻ። ከመይ ኢለ ክርግእ ኣታ ኣቢስ? ዘርግእ ዶ ረኺበ? ልባ ክትመልሰልካ ኣታ ኣቤል ሓወይ፣ በጃኻ። ባእ። ኣይመስለንን። ሎምስ ልባ ተሪራ እያ ኣቢስ ሓወይ። ልበይ ናብ ጽምዋ ምሽማማ ይበቅዕ። ኦሮማይ፣ ጓሂኻ እኮ ርድኣኒ፣ ግን ትርር በል በጃኻ። ኣይክእልን እየ። ኣይክእልን እየ ኣቢስ፣ ትፈልጥ እንዲኻ። ብዘይ ንሳ እንታይ ክኸውን? ንሳ እኮ ምንጪ ሰላመይን ምርግጋእን። ከመይ ጌርካ ርግእ በል ህድእ በል ትብለኒ? ኣነ እውን እኮ እዚ ከይመጽእ ፍርሒ ነይሩኒ። ካብ ዲና ክፍለ ይክእል እየ ኣቢስ። ስምዓኒ እሞ፣ ኣነ ዮናታን ኣይኮንኩን ኣቤል እየ ስለ ዝበልክዋ ጥራይ ክንድዚ ልባ እንተትሪራሲ፣ ጉዳይ ቅትለት ሓፍታ ተነጊረያ ደኣ እንታይ ክትብል እሞ? ኣቤል፣ ርእስኻ እንድሕር ኣጨኒቕካዮ መመሊስካ ኢኻ ክትሓምም። ኣታ ሓሚመ እንዴ ኣቢስ፣ ክንዮዚ እንታይ ክመጸኒ? ውሽጠይ ዝሳቐዮ ዘለኹ እንኳዕ ኣይትርእዮ። እሞ ክስታይ ዘይትገብር? ካልኣይ ዕድል ንኽትበካስ ዘይትሓታ? ጎዲኤ ኣቢስ ሓወይ። ዲነይ እኮ ብሰንከይ እኮ እያ ንባዕታ ተዛሪ ነይራ። ኣነስ ከመይ ዓይነት ዘይመዛዝን ሰብ እየ ግን? ከመይ ዓይነት ሰብ እየ ኣነ? ንስኻ ኣይትጨናነቕ በጃኻ። ምናልባት ሕጂ እኮ ዲና ረጊኣስ ብዛዕባኻ ጽቡቕ ትሓስብ ትህሉ። እንድዒ፣ እንድዒ ውሽጠይ ይፈርሕ ኣሎ ኣቢስ። ንዲና ከይከስራ እፈርሕ ኣለኹ። ወረ ከሲረ እየ። ኣቤል፣ ቀልጢፋ ክትቅበሎ ክኸብዳ እዩ። ንስኻ ኸኣ ግዜ ክትህባ ኣለካ። ክሳብ ሽዑ ኸ ኣቢስ፣ ብውሽጠይ ከም ዘለኹ ደም እንዳዛረኹ ክጸንሕ። ትዕግስቲ ከድልየካ እዩ። ኣቢስ፣ ውሽጠይ ናይ ምጽማም ዓቕሙ ተጸንቂቑ እዩ። በቃ ንነብሰይ ሰነፍ ሰብ እየ ኢለ ኣዊጀላ እየ። ብሓንሳብ ተስፋ ኣይትቑረጽ። በጃኻ ኢለልካ ሞራላዊ ኩን። ኣብዛ ዘለኽዋ ህሞት ከመይ ኢለ ኣቢስ? ትሳቐ እንዲኻ እሞ ዘለኻ። ንሞራልካ ትቐትሎ ከም ዘለኻስ ርድኣካ ኣሎ ድዩ? ኩሉ ብሰንከይ እዩ። ብሰንከይ። ብሰንከይ ኣቢስ። ከውልባና፣ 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 ጎኽልተ እምባ ተኸዊሉ ባና፣ ጎኽልተ እምባ ተኸዊሉ ባና። እንታይ ኮንኪ ትብልኒ? ንምንታይ ኢኺ ማዕረ ክንድኡ ግን? እንታይ ከ ዘይከውን ኣቲ ሳምሪ? ልበይ እምበር እየ ቀቲለ ዘለኹ። ንምንታይ ኢኺ ትሳቐዪ ዘለኺ? ነብስኺ ኢኺ እኮ ትሃስዪ ዘለኺ። ነብሰይ ደኣ ሕጂ ድየ ሃስየ? መዓስ እየ ግን ጽቡቕ ክብሎ? ሕማቕ ኣይትሕሰቢ በጃኺ ትብልኒ። ኣቲ ሳምሪ፣ እቲ ብልበይ ዘፍቅሮ፣ እቲ ናተይ ኢለ ዝኣመንኩሉ ሰብ እኮ እዩ ካልእ ኮይኑ ጸኒሕኒ። ኣነ ጸጽቡቑ ይስዕበኒ የለ። መወዳእትኡ ግን እንታይ እዩ ክኸውን? ስቓይኪ እኮ ይርድኣኒ እዩ፣ ግን እቲ ዝኸውን ኮይኑ እዩ። ሕጂ ንስኺ ኢኺ ሕድገት ክትገብሪ ዘለኪ። ካልእ ስኢነ ሕጅስ ኩሉ ነገር ከቢድኒ። ውሽጠይ ሓዊ ተኣጒድዎ፣ ካበይ ናበይ ከብል እውን ኩሉ ነገር እዩ ጠፊእኒ ዘሎ። በጃኺ ትሪነይ። ልክዕ ከም ነብሰይ እኮ እዩ ዝርእዮ ነይረ። ግን ሳምሪ ኩሉ ሰብ ከምኡ ድዩ? እንተኣመንካዮስ ግድን ክኽሕደካ ኣለዎ? ሕጂ ኣቤለይ ንዓይ ንምንታይ እዩ ኣታሊሉኒ? ኣነ እንታይ እዩ ኣበሳይ? ምናልባት እውን እኮ ንጽቡቕ ሓሲብዎ ክኸውን ይኽእል እዩ። ይመስለኒ። ንጽቡቕ ተዝሓስብ ብንጹህ ልቡ ኣብ ዙርያይ ምሃለወ ነይሩ ሕጂ። ገለ ዝዓግቶ ነገር ክህልዎ ይኽእል እዩ ዲነይ። እሞ ካበይ ሓሊፉ ንመን እዩ ክዛረብ? ምሽ ከም ልበይ ክብለኒ ነይሩ። ኣነስ እንታይ ገይሩ ኣነ ዓሻ? ንቓላቱ ኣሚነ ዋኒኑ ኢለ ሓሲበ ነይረ። ዲነይ በጃኺ፣ ቀልጢፍኪ ትወስኒ። ሓሲኒ እንዲሞ። እምነተይ ንቕንቕ ከም ዝብል እኮ እዩ ገይርዎ። ኣማኒት ያኸይ ልባ ቀልጢፋ ትዕድል። ሕጂ ስምዒታዊ ስለ ዝኾንኪ ኢኺ ከምዚ ትብሊ ዘለኺ። ህድእ ምስ በልኪ ርግጸኛ እየ ሕድገት ከም ትገብርሉ። እንድዒ ሰምሪ። ኣመና ስለ ተፍቅርዮ ነገራት ካብ ተሓሰብክዮም ወጻኢ እንድሕር ኮይኖም ግድን እዩ ከምኡ ክትኮኒ። ኣነ ሓደራ ዝብለኪ ግን በጃኺ ኣይትቀየምሉ። ብውሽጠይ ይደሚ ኣለኹ ሳምሪ። ማዕረ ክንደይ እዩ ግን ኣብ ልዕሊ ኣቤል ፍቕሪ ዘለኪ? ኣይ ብልቢ እየ ዘፍቅሮ ሳምሪ። እሞ ኣነ ተዘራረብዎ ኸ? ኖ፣ ወላ ሓደ ነገር ክብሎ ኣይደልን እየ። በጃኺ ዲናይ ልብኺ ተትርርዮ። ዋት ሳምሪ፣ ተሪር ልቢ ተዝህልዎ እንዳ ንዓይ ምሓሸኒ ነይሩ። ኩሉ ሰብ ተተበራሪ እኮ ቁሲሉኒ። ኣይትርእይንን ዲኺ ዘለኺ? ሰነፍ ሰብ እኮ እየ ኮይነ ዘለኹ። መን እዩ ግን ንብዓተይ ከየዛረየ ኣጆኺ ኢሉ ጎነይ ዝኾነኒ? ስለምንታይ እዩ ኩሉ ሰብ ብንብዓተይ ዝሕጎስ ዘሎ? እዋእ ዲናይ። ሓቂ እየ ሳምሪ። ኣብ ውሽጠይ እኮ ሓደ ርግኣትን ቅሳነትን ነይሩኒ። ንሱ ድማ ትርእዮ ኣለኺ ኣግዲዑኒ። ኣቤል ግን ዲናይ በጃኺ ካብ ስምዒት ዝውፂ። የፍቅሮ እንድየ እሞ ከመይ ኢለ ካብ ሓሳባተይ ከውፅኦ? ሳምሪ ደሓን ዲኺ? ደሓን እየ ዲናይ። ሳሚ። እንታይ ደኣ ኮይና? ዕላማይ ሃሪመ ኤልኣዛር። ኣማኒት ያኸይ ልባ ቀልጢፋ ትዕድል ስሕታን መዓልቲ ገበን ዝወለደ ጎኒ ከይኮና ምስ ገበታ ፍቕሩ ምስጢሩ ከይቅሻሕ ልሳኑ ተኣሲሩ ከውልባና ከውልባና ሆይ ከውልባና ከውልባና መንጎ ክልተ እምባ ተኸዊሉ።